اوكي يا لندن ناوت كلوب تشيلسي زحلف عمت بزغبرتو دارغا كابتس بيت وصاي بزح كمزي تواداري تاي نبرتن نايز وصيت كا كابتن اوروبا وددرت كتقلرينا مالتيو حجي نبعل ماريسكا كابتي حلفنا عليا استفلا سلطنت اندي قيايرا حجي جن بفولي بروجكت مالتيو ان اسبانياوي جافي الونسو اب قوتيرا مالتيو بجافي الونسو اتمرح دل حجي جافي الونسو حدا خافتم امصاي خافتم بلصات كونو زخلو سلطنتي نتبهلي زغلط ولا بتبع ليفركسون زسرح سرحون بزح عبيت عوتات كمزكيلي ولا كو مدريد كيلو زل عبيت عوتات تزيمصه بحفشا حجيني كلب تشيلسي كن تركيبو على ماتي حجي كلب تشيلسي كاب زحلف عمت فري دبلو ነገር لو ما عمت بدخون اوروبا وددر يلان اب حقفاها بزحات تصاوتي حيزالا دبزح تصاوت حقفا زلا كلب تشيلسي استات كاب 4 كسب 4 5 زخونو تصاوتي اب حقفالو اذا مالت كا لعاق انت تصاوت حيزالا ماتي حجي جدن ابرز زغا مع تصاوتي لان 10 حد تصاوت شميتالا ابز حجي غزي مالتي حجي كله نتي بالانس نيتا كانت تحلو ترا خوينا كتصاوت شيء علاماتي سلازي او عبد الحلفه نبعل كوكوريلا زعمسلو كوكوريلا عباي كلب ريال مدريد وسان تصاوتي كوكوريلا نب ريال مدريد سيداتها كمون نبعل غارناتشو بلقح نب استون فيلا كمون سانتوس ب5 مليون ناب مان يونايتد كمون عبد الحلف وانات ون تشالوبا ون ب30 مليون باوند كاب 25 كسب 30 مليون زغمت ناب باسبانياوي اسطاني فسس فابريكاس تمرح زلا ايطالياويت كلب كومو سديداتها كمون نديلابون حجين ناب عداغا ولاتلا بحفشا ولازي بارياش لخمان ناب نابولي دارغا ابسم معبص يخم دل يزنجر بزحات تصاوتي كتفانيا ستيل حجون كوصيهم كم بعد غوتسو عبد الحلف عمت كاب فرنسا كلب ليونيا فريماتنا عبد الحلف عمتات حجي درو كم بعد عبيتي كانت كم بعد بارسن جيرمان ون اميتن اولوا استاتو 7 مليون زغمت موص واغاتات الله اسون دارغا بزحات طمت رخيبلو نعون دحرا ገንዘብ قريبا كتفانو يتمثل امصياتم زلا تصاوتي انت دارينام بحلف عمت كان خمزرانا بمكرات تصاوتي تساق كلب تلانيرا كلب تشيلسي كلهم تمكرو زيبلهم ناشتو ديبسوليوم نيرم نزي ابغمت بمئتاو كاب زحلف جيغاتاتهم قد ترديهم كوينو نبعل جراند جاكا نخم صوم كندي لعلن تحت نيلهم اي ثينك عشرتهم ناي جراند جاكا مثلا كاب كلب ساندرلاند ناب هندرسون ليجند ويكا بلو تصاوتاي نبر ناي كلب ليفربول هندرسون كاب كلب برنتفورد امتيمولو هندرسون ور 36 عامتي اوكي مولو تمكرو ناي بريمير ليغ الو نزي خطقمو ميليو مسلني كاب كلب برنتفورد امتيمولو كومون تصاوتاي نبر كلب ارسنال كومون مانشستر يونايتد دانيال ويلبكون كاب كلب برايتون امتيمولو دانيال ويلبكون 35 عامتي سونا مسمر متقعتي مسبعل جو بيدرو كومون جاكسون افتنا مسمر متقعتي سون اغرو حوسي مات نعونا فريمو ملو بحفشا نبعل بيلسترا زبال تخلاخلتي كومون لوكروس كاب كريستيا بالاس دامو سلو تصاوت كفرم كيلوم لعل 10 تصاوت فريمو مالو كومون روجرز كاب كلب استون فيلان بناي ريكر ناي عدق ناي عد انجليز ب 117 مليون مس ارسنال تهلاليخا كل غزي تشيلسي خم تفلطوا ارسنال اتوت عدقي كل غزي كحسب طمطم نبت اتيا نتعداغا اب حصير غزي وديا نتتصاوتاي امرو خم شفت غيرا ناب دوبا ولندن اسغاغراتلا 117 مليون يخفيتاتلو زها ريكر ناي بريطانيا قليل يكونن
ስለዚህ ብዙሕ ዕድጊ ኣፈጢማ ብዙሕ እውን ገንዘብ ኣውፅያላ ስቲል ሕጂ እውን ኣሎ ከእትው ይኽእሉ እዮም ምክንያቱ በዓል ኢንዞ ፈርናንደዝ እውን ናይ ምውፃእ ተኽእሎ ስለ ዘለዎም بعبي أنا حنت تقرمن زلنا تشيلسي جن تشيلسي كل نجار أما تتعوتي دحريت بالنيا مبزحتهم تكوم أفريج تتعوتي ويا هم تجبر أنا إردانني جن كأ كتب محشز جبا خاء بوتاتات كأوصل بوتاتات نيرو نابنت بدحريت إذا كانت هذه دحر بعد جونتيري دحر بعد ديفيد لويس دحر بعد أسبليغيتا دحر بعد كاهل بدحريتي بدرجة عالم كنت موت زخلو تخلخلتي يبلان حجي بدرجة عالم كنت موت تخلخلت ختفرم لي تخيل لوكروس كاب كلب كريستيان بالاس يام تياتو بلك انت خونا جنزينا عي تتعاطي دي كلاس تتعاطي هيكونن اوكي نفع تتعاطي كون خلي جين كلاس هيكونن ور كلاس تتعاطي هيكونن جن ام تياتلا كيلو لاب زحلف عامت ريناينا بمسبرت النوح فلينيرو حجي لو معمد كملسيو لوكروس ملياتو لات ناي مكلخالا جن ستيل نعي كم زي أخالو خينو أي سمعنن ولا كوا بشامبيونز ليج تزي هالوت مالتيو أفتي ما أكل لو كم بعد توبي كم بعد أشوف بحالو تتعاطي ون اللوا نسون ببعل فرانك لامبارد كلب كوفنتر ونسون أب تمت كوفنتر أتي لو بلقح كسجاجرو ويمكن تقليلو كجزء ون حتى أغلبنا بتشيلسي بحفشة أبدحري زلو أدربايو بعل أدربايو بخارج كلابات يتمثل له حجي كمتي كشيء مخانسي يرد أكايو ولا كان بعل فوفنا كنت هلو ستيل كم زدلي واتتصاوتي يرد أكاي مخناتو نزيم توصم زلاس كتكومون اللوا كأن مسيرتاوي نجرجن دحري مندي جول كيبر مندي مشتتنا بسعودية نفس العرب مالتيو أي تكأتن دلا مخناتو سانشيز نتاجانتا كمزي كلاس دخونه جول كيبر أيكونن استيل كسب حجي ولا بعداجانا جول كيبر كوانت هلو قدامنت هيبوم سي أي تبوتاس استيل كابد حلف عامة تحيزم تمت هيبوم صاحب حجين وسانة أي جزء إندلو إذا استيل أي تحت مندلو قبل ما تحت مودي تحت مون حبيرنا هرينا جن كام وسانة نجاريو هذا بدرجة علم زرع عينة جول كيبر تتفرم أفتح دحريتي تزلوا هاجفات متشافنا نيرو حجون قالوا جانا يتعاطون له ترانسفير رياينا مالتيو بحافشة تشيلسي جن مش كله أبغى تأتيها بزحات أو تخطوطيا برجت كتفرمون تخيليا جن موداتو أنت أخذ كون مع تعلو بعد مكايلو مدري كابتن تخوضهم دلوا كوضهم دلوا تجبر الله الله جانا كان بعد جيتنس دبالو نوينجرات تتصوتلو جاكسون نبعلو كبايرن مونيتش زعلفه دارجا بدفيتنا بايرن مونيتش كيلو بايرن مونيتش كا تي اي جزء مالتيو تي سمع زنبرسي اي فصمتون تمليسو حجون ستيل بعبيتي كلابات ناي اسبانيا كلابات ون يدللو كم بعد اتلتيكو مدريد قال مله حجي السون ككم كنتات مالتي دارجا بزحت تصوت كتوص تغليا نعمون كتكوم يا مالتيو بعد ديلابون كلهم بحفشه مالتي سلازي ندحر كابزم بزحات تصوت اللي علي 4 قالك تصوت حيزالا نزيهم استخاخيلا ابدوش تختسمون استخاخيلا نتم دوصا اوصيا نتم داتو اتيا بالانس نايتا غانتا حاليم كخدو ناي كلتسمون صعصع دخون سراح يصبي مالو اتي مت فيتشرناتا ابتناي وددرات جن اب تشامبيونز ليج بزي مهلاوا بعابيو جافي ألونسو حيزو زلو سلطة أتاوتاون أبتاغانتاون كسب تاغانتا نبت ستمت كسب تمت من أولاد جزي خوص دخليو جن بعافيو تي كندي نعاتهم بلتش أزلهم لو معمت أب تشامبيونز ليج أبزخون إيروبا يلون هج فوكسهم أب بريمير ليج جبرو أب بريمير ليج بعامهم بتي زلهم قفح سكواد تتقيمهم كأ أنا كلب تشيلسي لو معمت بتحت ألونسو ولا ألونسو نمجمر حد شخصت عند أمبر يخون مسنا عرفت جزء زرخبو مستخمت نايمان سر حلف عمل زرخبو تعدل كوما عينتيو سلذي أبتناي توفر نمقتاو كقالوس يوم زبل قمتي زلني ولا تحميزاتهم زلا تتصاوتون قلل تتصاوت يكونن سلذي تشيلسي أنا أبتوفر أتيا أتيا زبل قمتي زلني سلذي تشيلسي هاي لا تمتيا زبل قمت هلنا مالتي ناتي نزيات تمثل
Yeah, thank you, Lamik. يا خمس زمل كاي يا بوغن شاس تمسكنا انتاي ابتقد محجي تقابل زنبرت ألقي ولا تي محدارا نايتم غانتاسي كابت وناني أجميركا تم زموصو زنبورو سلطنتسي درجة بزح سلطنتي أخذ رينا إذا كانت هذه عملتي أريد أن كسر حكالون بتحتي تود بهولي ونان نايتا غانتا بقى تحتي بقى نسو ونان ترى يكونون درجة كل حلفنا نايتا غانتا تسكيمو يتي موسى دحرا يبلون تاغانتا تعان تصاوتون يمصو بلك زفلت ونان ساينبرن مالتي مهنياتو እቶም ኣሰልጠንቲ እንታይ ዓይነት ተፃዋታይ የድልዮም ምስናቶም ፕሮጀክት ክኸይድ ዝኽእል ተፃዋታይ ነታ ጋንታ ናብ ካልእ ሌቨል ክወስዳ ዝኽእል ወይ ተወዳዳሪት ንክገብርዋ ዝኽእሉ ዝነበረ ሓሳቦም በቃ ብሰንኪ ቶድ በህል ናይ ወናን ናይታ ጋንታ ኩሉ ኣብ ትሕቲኡ ነይሩ እቲ ምሕደራ ቁርብ ከኣዚት ዘይምስማዕ ርኢና ማለት እዩ እቲ ዝሓለፈ ሕጂ ኣነ ናይ ቸልሲ ዝገርመኒ ኩሉ ግዜ እቲ ዓንቶይ ገሊፅካዮ ነርካ እታ ፅብቕቲ ፖይንት ዘለዓልካ ማለት እዩ ቸልሲ ዋያቲ ዘለዋ ብኮታት ክትሽፍን ዘይትኽእል ምክንያቱ ኣብ ድሕሪት ዘሎ ብኮታት ናይ ቸልሲ ተሪእና ስቲል ናው ስትራግል ከም ትገብር ዘለና ኢና ርኢና ወላ ካብቲ ጎልኪፐር ጀሚርካ ምኩር ጎልኪፐር ኣይኮነን ሳንቸስ ከምዚ ምስ በዓል ራያ ምስ በዓል ኣሊሰን ተወዳድሮ ወይ በዓል ዶንድራማ ናይቶም ካልኦት ክለባት ተሪእኻስ ምስኦም ዝወዳደር ወይ ብቐሊሉ በቃ ሸቶ ክምዝገቦ ዝኽእል ጎልኪፐር እዩ ካብቲ ዝሓለፈ ርኢና ኢና ማለት እዩ ከምኡ ድማ ኣብቲ ድሕሪት እቲ ምእላይ ናይ ፎፋና እቲ ብመስመር ፊት ዘይ ብምዃኑ ቁርብ ዝሓሸ ምክልኻላ ዝነበረስ በቲ ናይ መገዲ ኩኩሬላ እዩ ነይሩ ማለት እዩ ኩኩሬላ ከዓኒ ኦልሬዲ ማድሪድ መንጢላታ ኣላ ማለት እዩ ስለዚ ሓደ ተኸላኻላይ ኣፈሪማ ኣላ ኣብቲ ድሕሪት ካብ ክሪስታል ፓላስ ላሮክስ ዝበሃል ተፃዋታይ ኣፈሪሞም ኣለዉ እዚ ተፃዋታይ እዚ ወርልድ ክላስ ተፃዋታይ ድዩ እንታይ ዓይነት ተፃዋታይ ክኸውን ኣብ ትሕቲ ጃባ ኣሎንሶ ሓቢርና ኢና ክንሪኦ ማለት እዩ ግን በዚ ዝገበረቶ ዕድጊ ብፍላይ ኣብቲ ዳሕራዋይ መስመርሲ ዝሓልታት ትገብር ብምህላዋ እዛ ጋንታ እዚኣ ኣነ ቁርብ ኣብ ድሕሪት ስቲል ሕጂ ቸልሲ ስጋኣት ኣሎ ኢለ ኣነ ዝሓስብ ምክንያቱ ዓመት መፀሲ ቸልሲ በቃ ከምዚ ናይ ቢዝነስ ጋንታ ኮይና ይስማዓካ እቶም ዘለዋ ተፃወቲ ሸይጣ ቅያር ናቶም ኣብዴት እንዳገበረቶም ጥራያ ትመፅእ እምበር ከምዚ ነቲ ስኳዳስ ኣደልዲላ ወይ ምሻሎ ወስኽ ጌራ ወይ ዓይነታውን ተፃወቲ ምፅያስ ከምዚ ክልውጥዋ ዝኽእሉ ተፃወትስ ስቲል ናው ኣይረኣኽሎምን ማለት እዩ እቲ ፅቡቕ ነገር ጃባ ኣሎንሶ መፂኡ ኣሎ በሊሕ ኣሰልጣኒ ከም በዓል ባየር ሌቨርኩሰን ዘሰልጠነ ኣሰልጣኒ ንባየር ሌቨርኩሰን ኣብቲ ቡንደስሊጋ ርኢና ኢና ሻምፒዮን ከግብራ ክኢሉ ማለት እዩ ንሪያል ማድሪድ ከይተረፈ እውን ዓሊምዋ እዩ ዝሰልጣን እዚ ኣብውን ዕድል ኣይተዋሃበን ማድሪድ ከም ንፈልጣታ ጋንታ ሓፂር ውፅኢት ስለ ዝደልዩ ኣብኣ ወይ ተተዓዊትካ ምቕፃል እያ ተዘይተዓዊትካ ከዓ ምስጓግ ስለ ዝኾነት ዕድል ኣይገበረን ዝሰልጣን እዚ ሓንቲ ዓመት ኣሰልጢኑ ምስ ማድሪድ እውን ክስጎጉ ርኢና ማለት እዩ ስለዚ እቲ ፅቡቕ ነገር ጃባ ኣሎንሶ ዝኣክል በሊሕ ኣሰልጣኒ እዩ ርኢና ኢና እቲ ናቱ ፕሮጀክት ብፍላይ ኣብ ባየር ሌቨርኩሰን ኣብ ዝነበረሉ እዋን ማለት እዩ ሕጂ ናብ ፕሪምየር ሊግ መፅእ ኣሎ ኣብ ፕሪምየር ሊግ ንቸልሲ ከመይ ከካይዳ ሓቢርና ክንርኢና ማለት እዩ ምክንያቱ እቲ ዕድጊ ንዓይ ከምዚ ዋው ዘብል ኣይኮነን 11 ተፃወቲ መፅኦም ኣለዉ ዳርጋ 348 ሚልዮን ፓውንድ ስፔንድ ገይራ ኣላ ማለት እዩ ዝወፅዋ ተፃወቲ እውን ኣለዉ እቶም ኣገደስቲ ተፃወቲ ከተፅንሖም ዝግብኦም ተፃወቲ ዝሸጥዋ እውን ኣለዉ ከም በዓል ኩኩሬላ ዝኣመሰሉ ተፃወቲ መኻእቲ ድሕሪት እንድሕር ሃጓፋት እንዳሃለወካ መኻእቲ ዝሓሸ ተፃዋታይ እንድሕር ንኩኩሬላ ዝኣክል ናብ ማድሪድ እንድሕር ትሸጦ እንተሃሊኻ I don't know ናይ ቸልሲስ በቃ ከምዚ ንፁር ዕላማ ኣሎ ኢለ ኣነ ይሓስብ እኒአ በቃ ከምዚ ዓመት መፀሲ ናይ ቢዝነስ ጋንታ ኮይና ትረኣየካ ምሻሎ ከምዚ ኣብዴት እንዳገበረት ተፃወቲ ኣብ ምምፃእ ኣብ ምሻጥ ተፃወቲ ኣብ ምምፃእ ኣብ ምሻጥ ትካየድ ዘላ ጋንታ ኮይኑ ይስማዓካ ከምዚ ንፁር ዕላማ ዘለዎም ኮይኑ ይስማዓካ ብዓብኡ እቲ ምሕደራ ብልክዕ ካብቲ ወናኒኣ ጀሚርካ ስቲል ሃጓፋት ከም ዘሎ እዩ ዘርእየካ ማለት እዩ ብፍላይ ኣብቲ ዳሕረዋይ መስመራ ከምቲ ዓንቲ ወይ ዘለዓልካ ያላሚክ ኣባይ ትቐንዲ ብኮታት ክሽፍንዎ ዘለዎም ቸልሲ ንሱ እዩ ማለት እዩ ሲልካ ኣጥቃዓቲ ናይ ዝመላእኻ ወይ ሚድፊልደራት ናይ ዘብዛሕካ ኣይኮነን ከም በዓል ካሴዶ ዝኣመሰሉ ተፃወቲ ከም በዓል ኢንዞ ፈርናንደስ ዝኣመሰሉ ተፃወቲ እንዳሃለውካ እንድሕር ከም በዓል ፈርናንደስ ተመኮሮ ዘሎ ተፃዋታይ ሄርናንደስ ኣምፂኻ ነታ ጋንታ ከምዚ ፍሉይ ለውጢ ክገብሩ እዮም ዝብል ግምት የብለና ኣነ ካብ ከምኡ እቲ ዘውፅኦ ዘሎ ወፃኢታስ ካብኡ ንላዕልስ ኣብ ዳሕረዋይ መስመራስ ተትገብሮ ነይራ ይብል ኣነ ማለት እዩ ካብኡ ናብኡ
ተመክሮ ዘሎ ቁርብ ኣብቲ ድሕሪት ዋላ እኳ እዚ ጆ ፔድሮ እውን እንተሃለወ ዳኒ ወልበክ ምምፁ ፅቡቅ ውፅኢት ኢልያ እነ ዝሓስብ ንቸልሲ ገለ ነገር ኣብቲ ቀዳማይ መስመራስ ዓብ ለውጢ ክገብረላ ይኽእል ኢልያ እነ ዝሓስብ ማለት እዩ እቲ ናይታ ጋንታ ኣብ ቅድሚ ሕጂ ኣብቲ ተፃዋታይ ሊደር ዘይምህለዋ ምሻሎ ነታ ጋንታ ከም ሓደ ኤክስፐሪንስ ዘለዋ ተፃዋታይ ኣይፀንሓን ኣብ ትሕቲ ጃባ ኣሎንሶ ከዓ እንታይ ትውፅኢት ናይ ጃባ ኣሎንሶ እዩ ዘርእየካ ማለት እዩ እዚ ሰልጣን እዚ ብዕድመ ናይቶም ተፃወቲ ጥራይ ምርኣይ ገዲፍናስ ተመክሮ ዘለዎ ተፃዋታይ እውን መፅዩ ነታ ጋንታ ቁርብ ነቶም ተፃወቲ ዘለዉ ስኳድ ኣብ ምምልማል ኢንሻሎ ክሕግዞም ዝኽእል ኣብቲ ሊደር ምዃን ዓቕሙ ዘሎ ተፃዋታይ ኣነ ካብ ሄርናንደስ ምምፃእስን ላዓልስ ወልበክ ኣምፂኦም ዋላ ንሄርናንደስ ገዲፎም ናብቲ ድሕሪት ተፃወቲ እንተዘምፅኡ ዝብል ግምት እዩ ዘለኒ ንዓይ ናይ ምምፃእ ሄርናንደስ ቁርብ ንዓይ ኣይ ዶንት ቲንክ ሶ ትርዳእኒ እያ ዘይከኣለት እዚ ወልበክ ግን ኦልሬዲ ምኩር ተፃዋታይ ምስ ዓበይቲ ክለባት ከም በዓል ኣርሰናል ዩናይትድ ዝተፃወተ ከምኡ ድማ ወልበክ እንታይ ዓይነት ኣብ ብራይተን እንታይ ዓይነት ብቕዓት ኣርእናሲ ርኢና ኢና ማለት እዩ ያ እስቲል ግን ኣይተወደን ዘሎ ስሚዘይ ብሕጂ እውን ከምፅኡ ይኽእሉ እዮም ኣብ ድሕሪት ከምፅኡ ይኽእሉ እዮም እዚ ተሪፉ ዘሎ ብሓፈሻ እውን ተፃወቱን ከፋንው እዮም ብፍላይ እዚ ናይ ኤንዞ እንተዳ ኣፋንዮም እሞ ልዕሊ 120 ሚልዮን እዮም ክረኽቡ ተረዲኻኒ ሕጂ ምናልባት ኣብ ድሕሪት እቲ ናይ ጎልኪፐር ከምፅኡ ተኽእሎታት ኣሎ ማለት እዩ ብሓፈሻ ግን ኣብቲ ናይ መስመር ምጥቃዕ ኩልኻሲ እታ ናይ መስመር ምጥቃዕ ናይ ቸልሲ እንታይ ዲ ላሜክ ሕጂ በቲ ስቲል ናው ክሳብ ሕጂ ሰዓት ብሕጂ እንታይ ክገብሩ እዮም ሓቢርና ኢና ክንሪኦ ማለት እዩ በታ ዘላ ስኳድ ከም ንሪኣ ዘለና ግን ኣዚስ ታይም በቲ ዝገበርዎ ዕድጊ ምሻሎ ፅቡቅ እዩ ናይዛ ጋንታ ፅቡቅ ነገር ሕማቅ ነገር ኢና ክንገልፆ ማለት እዩ ምክንያቱ ኣብ ኩሉ ጌጋ መስርሕ ገይሮም ይብል ኣለኹ ምክንያቱ ፅቡቅ መስርሕ ዝገበርዎ ነገራት ኣሎ ምክንያቱ እቶም ኣምፅኦም ዘሎ ተፃወቲ ከም በዓል ወልበክ ምምፅኡ እውን ቁርብ ኤክስፐሪንስ ዘለዎ ብምዃኑ ነታ ጋንታ ከምኡ ዓይነት ተፃዋታይ ዘይምፅናሓ ኤክስፐሪንስ ዘለዎ ተፃዋታይ ብምህላዋ እዚ እቲ ብልጫ ናይ ጃባ ኣሎንሶ እዩ ዝረኣየካ ማለት እዩ ተረዲኻኒ ከም በዓል ሮጀርስ ዝኣመሰሉ ተፃወቲ እውን ቀለል ተፃወቲ ይኮን ወርልድ ክላስ ተፃወቲ እዮም ኣብዚኣ ክመፀካ ደለ ተፃወቲ ወሲኹ ምሻሎ ጃባ ኣሎንሶ ባይ ዘ ወይ ማናጀር ብምዃኑ ቁርብ ነታ ጋንታ ከባራበራ ይኽእል እዩ ምክንያቱ ኣብዚኣ ፅቡቅ ስራሕ ሰሪሖም ቶም ወነንቲ እውን ንዕኡ ሓላፍነት ብምሃቦም ቅድሚ ሕጂ ከምኡ ዓይነት ኣሰልጣኒ ይፀንሓን ከም ኮች ኣሰልጣኒ ይፀኒሑ ማናጀር ዝኣመሰለ ኣሰልጣኒ እንተኮይኑ ግን ደስ ዝበለ ተፃዋቲ ከምፅእ ዕድላት ተዋሂቦ ክሳብ ዝሃለዎ ጃባ ኣሎንሶ እውን ቀሊል ኣሰልጣኒ ከምዘይኮነ እዩ ዘርእየካ እዚ እቲ ፅቡቅ ነገር ናይ ቸልሲ ይረኣየካ ማለት እዩ ብሕጂ ስቲል ኣይተወደና ኣሎ ኣብቲ ድሕሪት ከምፅኡን ኣይከምፅኡን ሓቢርና ክንሪኢና ማለት በቲ ዝገበርዎ ዕድጊ ግን ስቲል ኣብቲ ድሕሪት ዕድጊ ከም ዘድልያ ብሕጂ እውን ክወፁ ዝኽእሉ ተፃወቲ እውን ኣለው ከም በዓል ዲላብ ዝኣመሰሉ ተፃወቲ ኦልሬዲ ብኮሞ ሽሞም ይለዓል ኣሎ ናብኡ ናብ ኮሞ ከይድ ይበሃል ኣሎ ከምኡ ድማ እዚ ጃክሰን ኣይ ዶንት ቲንክ ሶ ክፀኒሕ ዝብል ግምት የብለይን ዳኒ ወልበክ መፂኡ ኣሎ ጆ ፔድሮ ኣሎ ስለዚ ንዕኡ እውን ክሸወጠ እያ ነዚኦም ሸይጣ ናይዚኦም ቅያር ተፃወቲ በዞም ዝገበሮም ሽያጥ ከዓኒ ሓቢርና ክንሪኢና ኣብ ምንታይ ዕድጊ ክገብሩ እዮም ኣብ ድሕሪት ድዮም መመላእታ ድዮም ክገብሩ እቲ ማእኸል ሓቢርና ክንሪኢና ኢንዞ ተደጋጋሚ ሽሙ ብሲቲ ይለዓል ኣሎ ማለት እዩ ኣይ ዶንት ቲንክ ሶ ግን ንዓይ ኢንዞ ፈርናንደስ ክወፅእ ዝብል ግምት የብለይን ግን ክቅፅል ኮይኑ ይስማዓኒ ሽሙ ግን ብሲቲ ይለዓል ኣሎ ኦልሬዲ ዝሓለፈ ሰሙን ናይ ግዜ ገደብ ገይራሃላ ነይራ ቸልሲ ክሳብ ዝሓለፈ ሰሙን 24 ሰዓት ዕድል ሂባቶ ነይራ እንተዘይፈሪምኩሞ እንተዘይገዚእኹሞ ብ120 ሚልዮን ፓውንድ እቲ መስርሕ ተዓፂሎ ኣይሽየጥኒ ኢላ ሓቢራ ነይራ ቸልሲ ኦልሬዲ ሓሊፉ እቲ መስርሕ ስቲል ምስቲ ኤጀንት ናቱ ይራኸቡ ኣለዉ ሲቲ ኣብ ዝርርብ እዮም ዘለዉ ብሕጂ እንታይ ክጋጥም እዩ ሓቢርና ክንሪኢና ማለት እዩ ባይ ዘ ወይ ግን ጃባ ኣሎንሶ ምስቲ ማናጀር ብምዃኑ ስቲል ንዑ እውን ክትኣምን ትኽእል ኢኻ ማለት እዩ ከም በዓል ወልበክ ዋላ እኳ ኣሪጎም እንትኾኑ ዋላ በዓል ሄርናንደስ ኣሪጎም እውን እንትኾኑ እንታይ ሓሲቡ ከም ዘሎ ሰልጣን እዚ ቀሊል ኣሰልጣኒ ከምዘይኮነ ነታ ጋንታ ናብ ካልእ ሌቨል ክወስዳ ከምዝኽእል እውን ይረኣየካ እዩ እቲ ናቱ ብልሒ እውን ገለ ነታ ጋንታስ ከባራብራ ይኽእል ኢልካ እውን ትሓስብ ኢኻ ማለት እዩ ግን ከምዚ ክብል እንተኮይነ ግን ኣብቲ ድሕሪት ግድን ተፃወቲ ወስኽ ከድልዮም ግድን ዋላ ካብ ጎልኪፐር ጀሚርካ ኣብዴት ናይ ምግባር ዓቕሚ ግድን ከድልዮም እዩ ተፃወቲ ኣብ ማእኸል ኣብ ቅድሚት ምምላእ ጥራይ ከይኮነ ማለት እዩ
يا قلنا ابزي اسي تا قند حجي تاد مسلك اسمي زي حجي كلب تشيلسي حجي تاد مسلك انا عنت وي تزاري بنير انده كلب تشيلسي عابي بنفيت لهم لو ما عمت بطعم عابي بنفيت لهم انت دا مزمي زمو مالتي مغنياتو اب زخونه وددرنا اوروبا وددر بزي مهلاوم بمولو حيلهم اب بريمير ليج مو خمس زلوم سكواد حجي ستيل جاكسون انت راوطيو ديلاب تراوطيو انا بمسمر متقعتي بيدرون بدانييلو بقطراي مرح الى حسبني قالون كفرمو يخليهم من الباتون بقاله حدا سبرايز قبرنا تخل حدا كلاس تخون اتقعيون كتم تتخليا ولا انا فيكتور اوشمين وين داغا خطاتو تخليا تشيلسي زيت قبر نغير سيبلان بزح نغير كتقبر اي تقمتاني خا تشيلسي هانده بتاتيا اوش ساعات كتودو تخل عند غانتا ديت امن غانتا ترى تشيلسي حجي اب قدميت انتي تمصون اي تفلطن دلو سبيشال با جاكسون ديلاب انتر اوصم كفتيوم حدا اتقعي كتوسخ تخيل يا ምናልባት ሳፕራይዝ ክትገብረና ትኽእል እያ ብሓፈሻ ግን ቸልሲ ኣነ መስመር መጥቃዕቶም ሮጀርስ ብምምፅኦም እቲ ህሉ ብቕዓት ናይ ፔድሮ ኣነ እዚ ፔድሮ ድበሃል ናይ ኣንደሬትድ ተፃዋታይ እንድዩ ብፍላይ ኣብዚ ፐርሲዝን ሪአዮ ኣንቀሳቕስኡ ገለመለ ብጣዕሚ በቃ ኣብ ትሕቲ ኣሎንሶ ክደምቕ ኮይኑ ይስማዕኒ ምክንያቱ ኣብ ትሕቲ ማሬስካ ከማን ፅቡቅ ምንቅስቃሳት ኣርእዩ ድሓን ዝኾነ ጎል እዮም መዝጊቡ ሕጂ ኣብ ትሕቲ ኣሎንሶ ኣብ ኣታኪን ዝተመርኮሰ ዓይነት ፀወታ ስልቲ እዩ ዝካየድ ድፃወት ስለዚ ሕጂ በዓል ፔድሮ ኣብ ትሕቲ ኣሎንሶ ክደምቁ ይኽእሉ እዮም በዓል ሮጀርስ ከምኡውን እቲ ብቕዓት ናይ ፓልመር እንድሕር ናብ ግቡእ ተደኣ ተመሊሱ ናብቲ ዝሓለፈ ዓመት ተደኣ ተመሊሱ እዚኦም ፓልመርን ሮጀርስን እዚ ፔድሮን ዋሃደ በለ ብቕዓት ከርእዩና ይኽእሉ እዮም ምክንያቱ ብዙሕ ፀወታታት እውን የካይዱ ኢለ ኣይሓስብኒ ስለዚ ምዚ ኣብ ፐርሲዝን ዘርእዮ ዘሎ እዚ ፔድሮ ኣብ ዝሓለፈ ዓመት እውን ርኢና እዩ ብጣዕሚ ገለ ዝኾነ ተኣምር ዝኾነ ዓይነት መስመር መጥቃዕቲ እውን ክምስርት ይኽእል እዩ ስለዚ ኣለዎም ተቐየርቲ ኸ ኣለዎም ከም በዓል ኩንዳ ዝኣመሰሉ ታለንት ዘለዉ ካብ በዓል ስፖርቲንግ ሊዝበን ዝሓለፈ ዓመት ደወድዎ ሎም ዓመት ኣምፅኦም ኣለዉ እሱ እውን ኣሎ ወላ ስቲቫ እውን ኣሎ ሕጂ ኣብቲ መስመር መጥቃዕቲ ዘለዎም ሓይሊ ኣቕሊልካ ዝረአ ይኮነን ሓንቲ ተርፎም ደላ ኣብ ድሕሪት ሓደ ክላስ ዝኾነ ሰንትራል ሚድፊልደር ሰንትራል ዲፌንደር ተዳ ኣምፅኦም እታ ናይ ሳንቸስ ቦታ ከዓ እንድሕር ሓደ ክላስ ዝኾነ ጎልኪፐር እንተዳ ኣምፅኦም ምስቲ ኣብ ቻምፒየንስ ሊግ ዘይምህላዎም ኣብ ፕሪሚየር ሊግ ሳፕራይዝ ክገብሩና ይኽእሉ እዮም ስለዚ ቀሊል ነገር ኣይኮነን ኢንዞ ፈርናንደስ እንተዳ ፀኒሑ ፅቡቕ ተዘይፀኒሑ እውን ኢንዞ ሰዲዶም እውን ጋለ ከምፅ እዮም ስለዚ ኣብቲ ማእከል እቲ ካሴዶ ኣሳር ዝበሃል ኣለዎም በቲልካ እቲ ዕርፍቲ ምህላው ጠቃሚ እዮም ይንዕኦም ስለዚ ክለብ ቸልሲ ኣነ ዝመፅእ ዓመት ምስ ክለብ ኣዝያ ከምዚ ፀብለል ትብል ኮይኑ ይስማዕኒ ብፍላይ ዘን ሃጓፋ እዚአን እንተመሊእናየን ማለት እዩ ተመሊኦምን ማለት እዩ ስለዚ ናይ ክለብ ቸልሲ ኣብዚኣ ተዓፀንያ ከም ይመስለካ ተወሳኺለካ ዲ ጥቡቅ እንዲሃ ዘለካ ላሚክ ኣብዛ ናይ ኢንዞ ፈርናንደስ ግንሲ ምውፃእ ግን ካሃሽም እዩ ወይ ስጋት ኣለልካ ዶ ትሓስብ ምክንያቱ ናይ ኩኩሬላ ምውፃእ እዚ ዓብይ ጌጋ እዩ ንዓይ ተረዲኻኒ ኩኩሬላ ሲ ንበይን ተፃዋታይ ሲ እንታይ ዓይነት ፅልዋ ገብረላ ነይሩ ንቸልሲ ዋላ ኣብቲ ቅድሚት ማዕርግ ክንደይ ሓገዝ ገብረላ ነይሩ ከም ንፈልጦ ካብቲ ድሕሪት ሲ ዝሓሸ ነይሩ ሕጂ ከዓ ኢንዞ ፈርናንደስ ከዓ ንቸልሲ ኣዝዩ ኣገዳሲ ተፃዋታይ ቸልሲ እውን ክሸጦ መደብ የብላን ብሲቲ ስለ ዝለዓ ዘሎ ሽሙ እምበር ክሸጦ መደብ የብላን ማለት እዩ ያ እንተወፂ ኣብ ስጋት እዩ ቸልሲ ማለት እዩ ናቱ ቅያር ንክተምፅእ ኣብዚ ሕጂ ዋንስ መን እንታይ ዓይነት ተፃዋታይ ክመፅእ ብልክዕ ተኪኡ ክፃወት ዝኽእል ተፃዋታይ ኣሎ ኢልካ ትሓስብ ስጋት ኢልካ ትሓስብ እንታይ ምስልካ ሕጂ እዚኣ ብጣዕሚ ኢንዞ ፈርናንደስ ኣብ ክለብ ቸልሲ ናይ ኢንዞ ፈርናንደስ ወርድ ክላስ ተፃዋታይ ወላ ኣብ ሃገራዊት ጋንቱ ወላ ኣብ ኩሉ ንፉዕ እዩ ጠባያቱ ገዲፍካ ገለመለ ብጣዕሚ ንፉዕ እዩ ሕጂ ነቲ ክለብ ቸልሲ ከዓ ኣብ ዝሓለፈ 2 ዓመት ከዓ ዝግብኦ ገይሩላ ኢለ ይሓስብ ካብቶም ምስ ካሴዶ ስምረት ፈጢሩ ሲ ውሃደ በለ ብቕዓት ኣርኦምና እዮም ማለት ሲ ብሉፃት ኣካፈልቲ እዮም ሓቂ ሓሽ ሕጂ እንታይ ድመስለካ ፀገም ቀንዲ እንታይ ይኾን ምስለካ ኢንዞ ፈርናንደስ ኣብታ ጋንታ ፍሕፍሕታት ፈጢሩ ነይሩ እዩ ዘይምስማዕ ክሳብ ናብ ሪያል ማድሪድ ክወፅእ ከም ዝደሊ ክኸይድ ከም ዝደሊ ብዙሕ ነገራት ገይሩ ሕጂ እቲ ባህርያት እውን ካብታ ክለብ ናይ ምውፃእ ድሌታት እውን ነቶም ቦርዲ ክለብ ስለ ዘሪኦም ዘሎ እታ ክለብ ከዓ ከምዚ እንተደኣ ከይዱ ገንዘብ ተደኣ ረኺብናሉስ ይኸይድ ዛ ዓይነቱ ቀንዲ ግን ሕጂ ኢንዞ ፈርናንደስ
ክወፅእ ዘገድዶ ዘሎ ወይ ከዓ ንክወፅእ ተኽእሎታት ዘዕብዮ ዘሎ ምክንያት ማሬስካ እዩ ማሬስካ ኣብ ቸልሲ ነይሩ ፅቡቅ ገይሩ ፈልጦ ተፃዋታይ ሕጂ ከዓ ኣብ ሲቲ ኣሎ ሲቲ ከዓ ምውፃእ ሮድሪ እቶም ብሉፃት ተፃዋታት ስለ ዘፋነወት ንኢንዞ ፈርናንደስ ውዕሎም ሓዲሮም ክውድሉ እዮም ዝብል ግምት እዩ ዘለኒ ምክንያቱ ቸልሲ ከዓ 120 ሚልዮን ተራ ተቐሪቧ ዓይና ከም ዘይተሓስብ ፍሉጥ እዩ ምክንያቱ ሲቲ ከዓ ማዓት ገንዘብ ኣኪባ ዘላ ንሮድሪ ልዕሊ 60 ሚልዮን ሸይጣ ከምኡውን ንራይንደር ልዕሊ 60 ሚልዮን ሸይጣ ኣብ ክልተ ከባፈልቲ ልዕሊ 120 ሚልዮን ኣታው ገይራ ኣላ ብዓብዩ ትራፎርድ 40 ሚልዮን ሸይጣ ኣላ ማዓት ገንዘብ እያ ዓቢታ ዘላ ማለት እዩ ሕጂ እዚ ገንዘብ እዚ ኣብ ንኢንዞ ንምምፃእ ክጠቕሞም ፈረቓን ክጠቕሞም እዩ ስለዚ ብዓብዩ ማሬስካ ከዓ ኣድናቂ ናይ ተፃወታ እዩ ስለዚ ቸልሲ ኢንዞ ከም ዝወፅእ ርዱ እዩ ቅድሚ ኢንዞ ምውፅእ ከማን ንዑ ክትክእ ዝኽእል ዓይነት ተፃዋታይ ተዘፈርሙ ግን ንዑ ክትክእዎ ይኽእል ድዮም ኣይክእሉን ግን ከቢድ እዩ ምክንያቱ ኣብዚ ሕጂ ግዜ መን መሎ እዩ ብሉፅ ኣብ ናቱ ቦታስ ክፃወት ዝኽእል ዝወፅእ ኮይኑ ግን ኣይስማዓኒ ባይዘወይ ቸልሲ ዝወፅል ኮይኑ ይስማዓኒ I don't know መጨረሻ ገለ ሰርፕራይዝ ምፅበን ኾን ዳምበር ብናትይ ርዲት ቸልሲ ዝወፅል ኮይኑ ይስማዓኒ ምስ እውን ከም ዝግድን ክወፅእ ኢሉ ፑሽ ኣይገብራኒ ነታ ጋንታ እንድሕር ዳ ማሬስካ ተደልይዎ ግን ድሕር ኣይብልኒ ማለት ንክወፅእ ከምዚ ንቸልሲ ግን ፑሽ ዝገብራ ኮይኑ ኣይስማዓኒ